في ليلة من الليالي لست أدري ما ترى. بسم الله الرحمن الرحيم. السلام عليكم ورحمة الله وبركاته. الإخوة والأخوات، نستمر في دروس اللغة العربية. الكلمات الجديدة. ሓደሽቲ ቃላት ወይ ቃላት። الكلمات الجديدة። ካብቲ ዝወሰድናዮ ደርስ ሕጂ እቲአን ቃላት ከምፅኣልና እዩ። يتسلم، حوار، رئيس، تفضل، زميلا، الموظف، تسلم። ሕጂ እንዳንበብና እቲ ማዕና ናቱ ክንገልፀን ኢና። ዳሕራይ ድማ እቲ ፍዕል ምዃኑ ወይ እስም ምዃኑ ወይ ገለ እሞ ከነብርህ ኢና ብኩሉ። تفضل. يتسلم. أيوة. የርክብ፣ ይርከብ ማለት እዩ። ይርከብ። يتسلم. ማለት ሲ ንባዕሉ ሲ ይህብ። يتسلم ንሱ እዩ። مثلا ሕጂ እንተኢለ تسلمت الكتب እንተኢለ። እወ፣ ምቕባል ማለት እዩ። ተቐቢለ። يتسلم እንታይ ማለት እዩ? ሕጂ ኣቡ ዓብደላ፣ ኣብ ፍዕል ክንመፅእ እንከሎና ሱቕ ኢለ ይሓልፎን እየ፣ لأنه ቅድሚ ሕጂ እቲ ፍዕል ስለ ዝወሰድናዮ ፅቡቅ ጌርና ክንፈልጦ። يتسلم እንታይ ዓይነት ፍዕል እዩ? يتسلم ምን ሽሙ እዚ ፍዕል ማዲ ይኮነን ወምን ሽሙ ይኮነን፣ ሙዳርዕ። ሙዳርዕ ሲ ሕጂ ዝካየድ ዘሎ ነገር። أيوة. ቀፃሊ። ባረክ። ሙዳርዕ ምዃኑ صحيح፣ أنا موافق معك፣ ሓቅኻ። ግን ሞር ኣብርሃለይ፣ ከመይ ጌርካ ፈሊጥካ ሙዳርዕ ምዃኑ? ሙዳርዕ እዩ። أنا معك. ሙዳርዕ ምዃኑ ከመይ ገይረ ፈሊጠዮ? ብያ ይጅምር ወብደማ ይውድእ ድማ። أيوة، ما شاء الله. ኦኬ፣ ሕጂ እዚ ፍዕል ሙዳርዕ ካብ ክንደይ ሓርፍ ዝተመስረተ ፍዕል እዩ? ካብ ኣርባዕተ። ፍቐዶ። ወያ፣ ታ፣ ሲን፣ ላም፣ ሚም። ሕጂ جزاك الله خير። ሕጂ ኢልካኒ እዚ ፍዕል ሙዳርዕ ብግዜ እንተኮይኑ እንታይ ካብ ማዲ ኣይኮነን፣ ኣምር ኣይኮነን፣ ሙዳርዕ እዩ። ሕጂ ዝኸውን ወይ ኤቭሪደይ ዝኸውን ነገር እዩ። እንተ ደኣ ብቅርፂ ኮይኑ ድማ ካብ ክንደይ ዝተመስረተ እዩ? ካብ ኣርባዕተ፣ ምሽ? እዋ። ሕጂ እንታይ ንብሎ? ፍዕል ሙዳርዕ ሩባዒ ንብሎ። ሩባዒ ማለት ካብ ኣርባዕተ። ፍዕል ሙዳርዕ ሩባዒ። يتسلم። ما شاء الله. ማዕኑ እዚኣ ሓሙሽተ እያ ዘላ። እታ ያ እታ ሽሙ ማለት ድያ ተወሳኺት? ሓደ። ሓሙሽተ፣ ሶሪ፣ ሓሙሽተ። ሓሙሽተ። ፍዕል ሙዳርዕ ሓሙሽተ። ኩሉ ግዜ ሓሙሽተ እዩ ፍዕል ሙዳርዕ ዋላ ሓንሳ ሓንሳ ኣርባዕተ ክኸውን? ኖ፣ ኖ፣ ኣይከውንን እዩ። በስ እቲ እንታይ ክብል ደልየ ሕጂ፣ ኣይወሰድናዮን ኣለና፣ ግን ቁሩብ ትለይ ሂንት መእተዊ ገለ ክንበራበር ወይ ክንንተብህ፣ ኩሉ ሻዕ እቲ ፍዕል ክንብል እንከለና ክንፈቕዶ ኣለና ካብ ምንታይ ከም ዝኾነ። لأن እቲ ፍዕል ብግዜ ኣብ ሰለስተ እዩ ዝምቀል። ፍዕል ሙዳርዕ፣ ፍዕል ኣምር፣ ፍዕል ማዲ። ብኣሰራርሓ ግን ብነዳድቃ ናቱ ፍዕል ሙዳርዕ ሱላሲ ኣሎ፣ ያኒ ፍዕል ሱላሲ ኣሎ፣ ሩባዒ ኣሎ፣ ኹማሲ ኣሎ፣ ሱዳሲ ኣሎ። ክሳብ ሽዱሽተ እዩ ዝኸይድ፣ ካብ ሰለስተ ክሳብ ሽዱሽተ። እቲ ፍዕል፣ እቲ ኣሰራርሓ ናይቲ ፍዕል ወይ ካብ ምንታይ ከም ዝምስረት። ሕጂ እንተ ደኣ ከምኡ ፈሊጥና ኣብቲ ናይ ፍዕል ዓይነት ክንኣቱ እንከለና ክነግረና እዩ ባዕሉ። ግን እዚ ኣስተባሂልና ክንጸንሕ ማለት እዩ። ተፈደል። ሕራይ፣ ጽቡቕ። ኦኬ። ሒዋር ድማ ፈተና። ሒዋር ፈተና። ሒዋር እንታይ? ፈተና። ኖ፣ ኖ። እኽትባር እዩ ፈተና። እኽትባር። ሒዋር ምይይጥ ምሽ ኢልና? ሒዋር። ወይ ምይይጥ፣ እወ፣ ምይይጥ፣ ምዝርራብ ማለት ሓቅኻ። ሒዋር ሕጂ፣ ሒዋር እንታይ ሕጂ? ሽም ድዩ ዋላ ፍዕል እዩ? ሽም እዩ። ሽም እዩ ሒዋር። ፍዕል እንተ ደኣ ክትገብሮ ደሊኻ እንታይ ክትብል ኢኻ? ሓዋራ፣ ሓዋራ ክትብል ኢኻ። ሓዋራ እንተ ኢልካ ፍዕል ጌርካዮ። ሓዋራ ተዛሪብዎ ወይ ምምይጥ ምስኡ ገይሩ። ሓዋራ። ሒዋር ግን ሽም እዩ። ሓዋራ፣ ሓዋራ ፍዕል ማዲ፣ يحاور ፍዕል ሙዳርዕ፣ ሒዋር ሽም እዩ። ተፈደል። ኣይዋ። ረኢሱ፣ ረኢሱ ድማ ሽም እዩ። ረኢስ ድማ ሄድ ወይ ድማ እዚ ሓላፊ። ያ፣ ናይ ግድን ፕሬዚደንት ክኸውን የብሉን ረኢስ ክበሃል እንከሎ። ረኢስ ናይ ዝኾነ ክኸውን ይኽእል እዩ። ናይ ዝኾነ ሓላፊ፣ እወ። تفضل። تفضل ድማ ምን ሽሚ፣ ሽም እዩ፣ اسم እንታይ ሽሙ ማለት እዩ፣ ዌልካም ወይ ድማ እቶ፣ እቶ፣ ኮፍ በል፣ ኣርሕብ ከም ማለት እዩ። ቋንቋና እኮ የለን ምስለኒ። የስ፣ ኣርሕብ፣ ኣትፈደል፣ እዎ፣ ንሱ ኩሉ። ኦኬ፣ زميلا፣ زميلا ድማ ብጻይ። ዓርኪ ዘይኮነሲ ብጻይካ፣ ምሳኻ ዘሎ ሰብ ማለት እዩ። زميلا ድማ ሽም እዩ። እዚኣ ድማ الموظف። الموظف ድማ ሽም እዩ። موظف ከዓ ኦፊሰር ወይ ድማ ኣብ ኦፊቾ ዝሰርሕ ሰብ፣ ሰራሕተኛ ናይ ኦፊቾ ማለት እዩ። تسلم። ሕጂ ኣቡ ዓብደላ ኣብዚኣ ክብላ ክሓልፍ፣ ሕጂ እንተ ደኣ ከምዚ ረኺብና ኣሌፍ ላም ሚም ደማ ዋው፣ ሕጂ እንተ ደኣ ወላ ሓንቲ ብርእሳ እንተዘየለ፣ መሰለን ፈትሓ የለ፣ ከስራ የለ፣ ደማ የለ፣ ከምዚ እንተመፅያ ኩሉ ሻዕ ብኸመይ እያ ትቁፀር? ከም መድ እያ ትቁፀር፣ ሙ እያ ትኸውን። ምስሓብ ከም ኣሊፍን ምስሓብ እያ ትኸውን፣ ከም ምስሓብ እያ ትኸውን። ግን እንተ ደኣ ፈትሓ ወይ ከስራ ወይ ገለ ሂበያ ናይ ግድን ከም ሓርፍ ከንብባ ኣለኒ። ኣይዋ፣ እዎ ሓቅኻ። الموظف ሓላፊ፣ ሰራሕተኛ ማለት እዩ። تسلم እንደገና ወይለ እዚኣ يتسلم ዓንተወይ فعل مضارع ነይራ። እዚኣ እውን برضو فعل እያ፣ فعل ماضي። ኣይዋ፣ ማሻኣላ ዓለይክ። ሪኢኻ ፈሊጥካ ሕጂ فعل ماضي ን مضارع ን ካብ ዘረባ ከማን ሕርኽርኽ ኢሉካ ኢሚድየትሊ። እወ፣ እምበር ከምኣ መሲላትኒ ነይራ ሓቂ። يتسلم። ሕጂ ንምንታይ፣ ሶሪ፣ እታ መጀመርያ يتسلم ዝበልካያ ሸዳ ኣይነበረን እታ ላም፣ እዚኣ ግን ሸዳ ኣላታ እታ ላም። ሕጂ ዲፈረንት ሚኒንግ ማለት ድየን ወይስ እቲኣ ሸዳ ረሲዖምላ ኮይኖም እዮም? ኖ ኖ፣ ረሲዖምላ፣ ሓቅኺ። ኦኬ። እቲ ቅርፂ ሓደ፣ يتسلم። ማሻኣላ ዓለይክ። I like፣ يعني ማሻኣላ፣ ملاحظة كويسة يا أم حبيب. شكرا. ኣይዋ፣ الأصوات፣ الأصوات ድማ برضو ሽም እዩ። ናይ ትርጉሙ ድማ ናይ ድምፂ፣ ናይ ድምፅታት ማለት እዩ። أصوات ኣደማምፃ ወይ ድምፂ፣ أصوات። ኣደማምፃ፣ እወ። ወይ أصوات ድምፂ። ኦኬ። صوت ሓደ፣ أصوات ፕሉራል። እወ፣ أصوات ድምፅታት ማለት እዩ። ናይ ኣደማምፃ ክላስ ወይ ሳብጀክት ማለት እዩ። መርሓባ። يدله፣ يدله ይሕብሮ ማለት ድዩ? ኣይዋ፣ يدله እንታይ ዓይነት ፍዕል እዩ? يدله فعل ماضي እዩ። I mean مضارع እዩ። ياء ይጅምር ኣሎ፣ ደማ ኣሎ። يدله። ከምዚኣ ነይራ ንሳ፣ يدل፣ يدل። ክንደይ ሓርፍ እዩ فعل مضارع እዚ? رباعي። رباعي፣ فعل مضارع رباعي። ኣስተባህሉ፣ ياء፣ دال፣ دال፣ ሰለስተ፣ ኣርባዕተ። ኣርባዕተ ግን ሕጂ እዚ ስኩንን ደማን ብሓደ ስለ ዝገበሮ፣ ብሸዳ ስለ ዝገበሮ እዩ እምበር رباعي። ከምዚ ጽሕፎን እየ ኣነ። ክጽሕፎ እንከሎ ከመይ እየ ዝጽሕፎ? ከምዚ ክጽሕፎ እየ። ሸዳ ኣብዚ ክገብር እየ። እዚ ሸዳ ክልተ ላም ምዃኑ ይነግረኒ ኣሎ። እዚ ሰለስተ ከይትብሉኒ፣ ሰለስተ ኣይኮነን፣ رباعي። ወሊድ፣ ማሻኣላ፣ يدل። تفضل። ይሕብሮ። ካልኣይቲ من فضلك። من فضلك يعني በጃኻ ወይ ፕሊዝ ንብሎ ማለት እዩ። من فضلك። المودي። ሕጂ እዚ المواد ኣይኮነን፣ እዚ ፕሪንተር ጌጋ እዩ። ሚም ፈትሓ፣ المواد፣ ما ፈትሓ፣ المواد ክትኸውን ኣለ። ኦኬ፣ እቲኣ ደማ ጌጋ ዘላ ማለት እዩ። المواد። الموادي። الموادي። مواد ካብ مادة ዝመፀ። مادة ሳብጀክት እያ፣ ሓንቲ እንተኮይና مادة ትብል። مادة ሳብጀክት። ሳብጀክት እታ እዚኣ። المواد። المواد ሳብጀክትታት ማለት እዩ፣ ዓይነት ትምህርትታት ማለት እዩ። المواد። المواد ሕጂ እቲኣ دال كسرة ዘላ እሳ المواد ብስኩን ነንብባ ዋላ المواد? المواد፣ الموادي እያ። الموادي። ግን ንስኻ ሕጂ እንተ ደኣ ጠጠው ክትብል ደሊኻ المواد ክትብል። المواد ኢልካ ጠጠው ትብል። ጠጠው ትብል። እቲ ዘረባ ክጥዕመልና እምበር ኣብ ጁምላ እንተመፅያ ግን ወይ ከስራ ወይ ፈትሓ ወይ ገለ ክትኸውን እያ። ኦኬ። ኦኬ፣ المواد ሳብጀክትታት። شيء ማለት ድማ ሓደ ነገር ማለት እዩ። ዝኾነ ሓደ شيء ሓደ ነገር ማለት እዩ። ጀምዕ ናታ እንታይ? شيء። أشياء። أشياء። أشياء ጀምዕ ናይ شيء። أشياء። أشياء ብዙሕ ነገር። ነገራት። ኔክስት قسم። قسم ድማ ብፅሒት ማለት እዩ። قسم ብፅሒት ማለት እዩ። قسم ድማ قسم اللغة العربية ክብል እንከለኹ ወይ قسم اللغة الإنجليزية ወይ قسم جغرافيا ወይ قسم العلوم፣ قسم ማለት እንታይ እዩ? ብፅሒት ኣይኮነን ምሽ? እወ፣ قسم ንበይኑ እንተኮይኑ قسم ብፅሒት እዩ። ላኪን ኣብዚ ዝወሰድናዮ ደርስ ክፋል። እንታይ? قسم اللغة العربية። ክፋል። ክፋል ወይ ዲፓርትመንት ናይ ክፋል ወይ ክፍሊ። ክፍሊ። ኦኬ። المحادثة። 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 المحادثة ወይ المحادثة። እታ ከስራ ፈትሓ ክትከውን ኣለዋ ወላ? እወ፣ ብዙሕ ግዜ محادثة፣ ሓቅኻ። እዚኣ የላን እዚኣ። المحادثة። ከምዚ ናይ ስፒኪንግ ምዝራብ፣ ናይ ምዝራብ ገለ እዩ፣ المحادثة። ኣይዋ፣ محادثة። محادثة ካብ እንታይ ዝመፀ እዩ? ካብ حدث يحدث፣ يحدث፣ ተዛሪቡ፣ ካብኡ ድማ حديث መፅዩ፣ ካብኡ ድማ محادثة ዘረባ። ዘረባ። والفقه፣ الفقه ሕግታት ማለት እዩ። ፍቅህ። ኣይዋ፣ ሕግታት። ሕጂ ፍቅህ ሕግታት እዩ። ቃኑን ማለት እዩ። ቃኑን ናይ ሸሪዓ ማለት እዩ። ከመይ ጌርካ ውዱእ ትገብር፣ ከመይ ጌርካ ሚራስ፣ ከመይ ጌርካ ኩሉ ፍቅህ። ያ። جليس፣ جليس ኮፍ መባህልትኻ ማለት እዩ። ኣይዋ፣ جليس። እቲ ሽዕር ዝበሎ። ኦኬ። المذكرات፣ ኖትቡካት። ኣይዋ። هناك፣ ኣብዚ ኣለካ። هناك፣ هنا እንተኮይና፣ هنا ወሲድናያ ነርና ቅድሚ ሕጂ፣ اسم الإشارة እዩ። هذا ገለ ገለ ንብል፣ هنا ንቦታ፣ هنا ኣብዚ ማለት እዩ። هنا ኣብዚ፣ هناك ግን ንዝረሓቐ ቦታ። ኣብቲ ኣለካ ማለት ድማ ሕጂ? ኣብቲ፣ هناك ኣብቲ፣ هنا ኣብዚ፣ هناك ኣብቲ። السيرة። السيرة። السيرة ከዓኒ ከምዚ ሲራ፣ ያዕኒ ታሪክ። ባዮግራፊ። ሲራ። ባዮግራፊ። እወ፣ ታሪክ። ኦኬ። ዛንታ። ዛንታ። ኦኬ። مسجل፣ مسجل ድማኒ ቴፕ ወይ፣ ያ፣ ቴፕ ወይ ሸሪጥ። ያ፣ مسجل ቴፕ ወይ ሸሪጥ። مسجل ድማ ሬጅስተርድ ክኸውን ይኽእል። መርሓባ። الحديث ድማኒ ሓዲስ። آخر ድማኒ እንታይ ኢና ንብል ነርና? آخر። آخر እንተኮይኑ ፈትሓ እንተሎ آخر ካልእ። آخر። آخر እንተኮይኑ ግን፣ ከስራ እንተኮይኑ آخر መጨረሽታ። آخر እንተኢልኪ آخر ናይ መጨረሽታ ማለት እዩ። آخر። آخر ብፈትሓ፣ آخر ካልኣይ ወይ آخر። هل هناك شيء آخر? ካልእ ነገር ኣሎ ዶ? آخر ብፈትሓ آخر። ብከስራ ግን آخر፣ آخر ማለት آخر ዝመፀ ወይ መጨረሽታ ዝመፀ። ሕጂ እቲ ፈትሓ ወከስራ እዩ ዘፈላልዮ እቲ ማዕና። آخر وآخر። آخر next thing, another thing, آخر። آخر ግን last thing. النصوص ድማኒ ከምቲ ዝበልካና ዓንተ ወይ ያ፣ نصوص። ኣወፃፅኣ ከመይ ጌርካ ከም፣ ያዕኒ፣ ከምዚ ፕሮናውንሴሽን ዓይነት። ብመንሽሙ ፎነቲክ ገለ ኢልካ ነርካ። ኢለክቲቭ ብልዎ፣ ያዕኒ፣ ኣብዚ ሲ ገለ ክትወስድ ኣለካ ብሉኻ፣ ሓሙሽተ፣ ሽዱሽተ፣ ሸውዓተ ምረፁኻ፣ ናይ ሂስትሪ፣ ናይ ገለ። ብትግርኛ እንታይ ንብሎ? ያዕኒ፣ ባዕልኻ ትመርፆ፣ ክላሳት፣ ሳብጀክትታት። ነቲ ያኒ ነቲ ክላስ ክማልኣልካ ምእንቲ ሜይን ሳብጀክትስ ኣሎ፣ ኢሌክቲቭ ክላስስ ማለት እዩ። ኦኬ። التعبير ድማኒ ያኒ ቀዋዒድ ማለት ድዩ ሓቀይ? ግራመርስ? التعبير ኖ፣ ኣፀሓሕፋ። تعبير ኣፀሓሕፋ። ኤሰይ ከምዚ ባዕልኻ ክትፅሕፍ፣ እዚ ናይ ዝኾነ ነገር ከም ጆርናሊስት ከም ዝኾነ ነገር ማለት تعبير። ኦኬ። تعبير። العقيدة። እዚኣ ኣይዶን። التعبير ካብ እንታይ ዝመፀ? እቲ ፍዕል ናቱ عبر። عبر እንተኮይኑ፣ عبر፣ عبر ማለት ካብ ርእሱ ፅሒፉ ዝኾነ ነገር ባዕሉ ኣይድያ ገይሩ ብናቱ ኣይድያ ፅሒፉ عبر። عبر يعبر فعل مضارع፣ ካብኡ التعبير ስነ ኣፀሓሕፋ፣ ስነ ጥበብ ናይ ኣፀሓሕፋ ማለት እዩ። تعبير። ሃንድ ራይቲንግ ይኸውን? ሃንድ ራይቲንግ خط፣ الخط፣ الخط والخطوط። እዚ እንታይ ሽሙ እዩ? ሕጂ ሴይ ፎር ኤግዛምፕል ሎሚ ብዛዕባ ሰደቃ ፀሓፈልና ብለካ፣ ወይ ብዛዕባ ፋኢዳ ናይ ሰደቃ እንታይ፣ ወይ ድማ ኩዕሾ ርኢኻ ብዛዕባ ናይቲ ክእለት ናይ ኣፀሓሕፋ ማለት እዩ። التعبير። ኣይድያ ናትካ ጌርካ ክትፅሕፍ፣ you have to ከም ኤሴይ ክትፅሕፍ ዝኾነ ነገር። ኤክስፕሬሽን ማለት ኤክስፕሬሽን። ኤክስፕሬሽን እዩ تعبير። Ability to express ማለት። ኣይ ኤግዛክትሊ፣ تعبير። ብትግርኛ እንታይ ንብሎ? تعبير مثلا ፅብቕቲ ቃል ንዓ ትመፅእ፣ ምስኣ ትመፅእ ከምዚ ሕጂ ምግላፅ ማለት እዩ። ሓሳብ ምግላፅ ማለት እዩ። ሓሳባትካ። ሓሳብ ገሊፅካ in writing፣ ብኣፍ ዘይኮነስ in writing። تفضل، العقيدة. ኦኬ፣ العقيدة፣ العقيدة። العقيدة ካብ እንታይ ሽሙ? العقيدة الإسلامية. ሕግታት ሓቀይ? ፍቅህ ሕግታት እዩ። ዓቂዳ ፕሪንስፕል ወይ እቲ መብዳእ ወይ እቲ ኢማን ናይ ዓቂዳ። ዶክትሪን እንታይ العقيدة? ዶክትሪን ወይ ድማ ጣሹ ማለት እዩ። ናይ እምነት። ሕጂ ዓቂዳ ኣባና ሕጂ ናይ እምነት ናይ ዓቂዳ ተምሃር እንድሕር ተኮይኑ ናይ ኣላህ ስብሓን ወተዓላ ከመይ ገይሩ ሓደ ከም ምዃኑ፣ ሽርክ ተውሒድ ናይ ኣላህ። ተውሒድ ገለ እዚ ዓቂዳ በሃሎ እምነት። ሸሪጥ ከምዚ ሽሩጥ ምእታው ማለት ድዩ ዋላ ሸሪጥ እዚ? ካብቲ ዘንበብናዮ شريط مسجل ኢሉ ምሽ? ናይ ቴፕ ማለት እዩ እሱ ተኮይኑ። እወ፣ ካሴት። الزمان ከዓኒ ግዜ ማለት እዩ ምሽ? ግዜ፣ ያ። الزمان። طلب ድማ ሓቲቱ፣ ሪኮስት ገይሩ። تفضل. النبوية። ሕጂ السيرة፣ السيرة ኢሉ ነይሩ። السيرة እንታይ ማለት እዩ? السيرة النبوية። النبوية. السيرة النبوية. ኦኬ፣ ምስኣ ትኸይድ ክብል ማለት እዩ። ሕራይ። السيرة النبوية፣ المختبر ድማኒ ምስኣ ዝመፅእ እቲ مختبر اللغة العربية። أيوة. مختبر اللغة العربية፣ مستودع ድማኒ እቲ ዲፖዚቶሪ ወይ ድማ ስቶሬጅ ናይ ምንታይ ኢና ኢልናዮ? ናይ መፅሓፍቲ? ናይ ዝኾነ ብትግርኛ። እወ፣ እቲ مستودع። መቐመጢ ናይ መፅሓፍቲ ወይ ድማ መፅሓፍቲ ድርብ። ናይ ዝኾነ መፅሓፍቲ مستودع ናይ ዝኾነ ክኸውን ይኽእል። مستودع الكتب. أيوة. مستودع الكتب. مرحبا. مرحبا. مرحبا، مرحبا بك. يا ويلكم. مرحبا، مرحبا. እዋ፣ ክቕፅል? እንኳዕ ደሓን መጻኻ። እዋ፣ መርሓባ፣ እዋ፣ መርሓባስ መርሓባ ማለት እዩ። القواعد اللغوية፣ እቲ ሕግታት ናይቲ ቋንቋ። المقررة ድማ እቲ ኣሳይናብል፣ ኣሳይን ዝገበሩኻ ክትብሎ ደሊኻ ወይ ዲሳይድ ዝገበሩልካ ንዓኻ። مقررة ድማ الكتب المقررة፣ كتب that are assigned to you ማለት እዩ። ሽኡን ድማኒ affairs ማለት እዩ፣ ወይ ድማ matters of ሽኡን፣ እንታይ ክንብል ኢና? ሽኡን شؤون الطلاب. طلاب፣ ሽኡን طلاب እቲ student affairs ማለት እዩ። ሽኡን طلاب። ናይ ሰብ ጉዳያት። ሕጂ ሽኡን ፕሉራል እዩ። ሸኣን እንተኮይኑ ግን ሲንጉላር፣ ሲንጉላር። ሸኣን ሽኡን። ሸኣን ወሽኡን። እዋ፣ እዚ student affairs ማለት እዩ። ዝኾነ ነገር ናይ ተምሃሮ ዘመልክት ጉዳያት ማለት እዩ። ሽኡን ጉዳያት። ካብዛ ደንበብናያ ድያ እዚኣ ሕጂ ናይ student affairs ንብላ ዘለና ወላስ in general ሽኡን ክበሃል ከሎ? ኢልና ጠቂስና ነርና ኣብቲ፣ እቲ ክሓትት እንከሎ እቲ መኖም እዩ፣ ኡሳማ ድዩ ወላ ካልድ፣ ኣበይ ኣሎ እቲ ዳይሬክተር ናይ ሽኡን ገለ ኢሉ መስለኒ፣ ሓቀይ ዶ? ኣይዋ። እወ፣ እወ። ካብዚ ወፃኢ እምበር ሕጂ እታ ሽኡን ኣብዚኣ ንብላ ዘለና student affairs ኢና ንብላ ዘለና፣ ግን ቃል ብቓላ ሽኡን እወ፣ ጉዳይ። እወ፣ ፈፃሚ ጉዳያት ከለ ምሽ? እወ፣ ጉዳያት እወ። ናይ ዝኾነ። ኣይዋ፣ ለኣኑ ባይ ዘ ወይ ከምቲ ናይ ዝኾነ ላንጉጅ ዝኾነት ከሊማ ኣብቲ ቴክስት ናታ ኣብቲ ስያቅ ጅምላ፣ ኣብቲ ስያቅ ናይ ኣብቲ ጅምላ እያ ሞር ትበርህ። ኣብቲ እኩብ ሓሳብ ነይታ፣ እወ፣ ነይታ ትዛረባ ዘለኻ ሲ። ሕጂ ምሽ ሰይድና እብራሂም ما شأنكم ኢልዎም ነቶም መላኢካ ምሽ ኣብታ ምሽ እስታዝ ኣላ ምሽ፣ ما شأنكم ነቶም መላኢካ እንታይ ኣምፂእኩም ዘሎ? እወ፣ ማቲ ትቀያየር እያ ካብ ምሽሙ፣ ግን እንታይ እቲ ጉዳይ? ኣብቲ ጅምላ፣ እወ፣ ኣብቲ ጅምላ፣ ኣብቲ ስያቅ። ጅምላ ትፍለጥ። طيب፣ እዚ ሕጂ ናይ ሕሩፍ እዩ። ض ضابط፣ ض ضرس፣ ض ضباط። እዚ ናይ حرف الضاد። ኦኬ፣ ضابط ሕጂ ኣናብባ ማለት እዩ። ኣብ መንጎ ክልተ ምንሽሙና ጌርና ሲ፣ ኣብ መንጎ ክልተ ኣስናንና ጌርና ብውሽጢ እታ መልሓስና ضابط ትኸውን። ضابط ድማ ኦፊሰር ወይ ድማ ናይ ኢሚግሬሽን ወይ ድማ ምንሹ ማለት እዩ። ኦፊሰር ኣብ ኦፊሾ ዝሰርሕ ማለት እዩ። ዲርስ ድማ ኩርምቲ። ኣይዋ። ዱባጥ ድማ ብዙሓት ዳብጣት ማለት እዩ። ብዙሓት ኦፊሰራት፣ ብዙሓት ኣብ ኦፊስ ዝሰርሑ። ዷድ፣ ዷ፣ ዲ፣ ዱ። እዚ ድማ ኣናበባ ጠብዓን።